ካብ ኣባላት ማእኸላይ ኮሚቴ ዝተዋሃበ መግለፂ ዋሊኑ ህወሓት ንምፍራስ ኣብ ዝካየድ ጉባኤ ከምዘይንሳተፍ ብዕሊ ምፍላጥ ይምልከት። ናብዚ መደምደምታ ክንበፅሕ ዝኽኣልና ማእኸሉ ቤት ፅሕፈት ህወሓት ዝገበረ ጉጅለ ኣብ መንጎ ክልተ ጉባኤታት ዝለዕለ ስልጣን ዘለዎ ማእኸላይ ኮሚቴ ዘይተረዳደሉ ማእኸላይ ቁፅፅር ኮሚሽን ውድብና ዘይተቐበሎ ካብ ኣሰራርሓ ህወሓት ወፃኢ ኣሰዳዊት ኮሚቴ ኣፍሪሱ ንባዕሉ ኣሰዳዊት ገይሩ ጉባኤ ከካይድ ኣብ ምንቅስቃስ ይርከብ። በዚ ጉጅለ ክካየድ ዝሕሰብ ዘለዎ ጉባኤ ንብዙሓት ከባብታት ትግራይ ማለት ብፍላይ ብደቡብን ደቡብ ምብራቕን ከባብታት ቅቡልነት ዘይረኸበ ከም ምዕራብ ትግራይን ገለ ክፋላት ምብራቕ ትግራይን ጸለምትን ድማ ዘየሳተፈ ጥራሕ ዘይኮነስ እቲ ተወካሊ ዝበሃል እውን ተረጋጊኡ ክመርፅ ዘይከኣለ ኣብ ዝተፈላለዩ ከባብታት ተበታቲኑ ኣብ ጸገም ዝርከብ ከም ዝኾነ ነዞም ከባብታት እውን ዘገለን ብምዃኑ ከምኡ ድማ ምስ ቦርድ መረፃ ኢትዮጵያ ምርዳእ ዘይተገበረሉን ጉባኤ ንምክያድ እናተሃንደደ ይርከብ። እዚ ሓይሊ እዚ ጉባኤ ንምክያድ ዝህንደድ ዘሎ ውድብ ህወሓትን ህዝቢ ትግራይን ናብ ከቢድ ሓደጋ ብምእታው ናይቲ ጉጅለ ጸቢብ ረብሓ ንምርጋጽ ከም ዝኾነ ርዱእ እዩ። ካብዚ ብምብጋስ ነቲ ውድብና ህወሓትን ህዝቢ ትግራይ ናብ ካልእ ዝተሓለኸ ቅልውላው ዝእቱ በዚ ጉጅለ ናብ ዝተዳለወ ጉባኤ ከምዘይንኣቱ እናፍለጥና ነዚ ጉባኤ ስዕቡ ንዝመጽእ ነገር ብሕታዊ ተሓታቲ እቲ ጉጅለ ከም ዝኾነ ክፍለጥ ኣለዎ። ብኻልእ መዳይ ድማ ውድብና ንምድሓን እንገብሮ ቃልሲ ዝያዳ ኣጠናኺርና ከም እንቕጽል በዚ ኣጋጣሚ ክንገልጽ ንደሊ ዝበሉ ቀዳማይ ጌታቸው ረዳ፣ ካልኣይ በየነ መክሩ፣ ሳልሳይ ክንደያ ገብረ ህይወት፣ ራብዓይ ሓጎስ ጎዲፋይ፣ ሓምሻይ ሰብለ ካሕሳይ፣ ሻድሻይ ብርሃነ ገብረ ኢየሱስ፣ ሸውዓይ ሰሎሞን መዓሾ፣ ሻሙናይ ሸሻይ መረሳ፣ ተሽዓይ ሃፍቱ ኪሮስ፣ ዓስራይ ረዳእ ሓለፎም፣ 11 ነጋ ሰፋ፣ 12 ገብረ ህይወት ገብረ እግዚኣብሔር፣ 13 ሩፋኤል ሽፋር፣ 14 ርስቁ ኣለማው። 5 ነሓሰ 2016 ዓ.ም መቐለ። ብተመሳሳሊ ናብ ኣቦ መንበር ህወሓት ከተማ መቐለ ዝተጻሓፈ ደብዳበ ዋኒኑ ኣብ ዝካየድ ጉባኤ ዘይንሳተፍ ምዃና ምፍላጥ ይምልከት። ንሕና ካድርታትን ናይ ጉባኤ ተሳተፍትን ዝኾና ናይ ከተማ መቐለን ክፍለ ከተማን ኣመራርሓ ናይ ውድብና ማእኸላይ ኮሚቴ ብዝወሰኑ መሰረት ስዕቡ እውን ናይ ውድብና ላዕለዎት ካድርታት ብዝወሰንዎ ውሳነ መሰረት ጉባኤ ክካየድ ኣሰናዳዊት ኮሚቴ ኣብ ምጥያሽን ምይይጣት ኣብ ምካየድን ጉባኤተኛታት ኣብ ምምራፅ ተመረፅትን መማረፅትን ኮይና ናይ ውድብና ጉባኤ ንኽዕወት ካባና ዝድለ ኩሉ እናፈፀምና መፂና ኢና። ይኹን እምበር ኣብዚ ሕዚ እዋን ዝካየድ ጉባኤ ንውድብናን ንህዝብናን ካብ ዝህልዎ ረብሓ ጉድኣቱ ዘመዝን ኮይኑ ስለ ዝረኸቡናዮ ካብዚ ዝካየድ ጉባኤ ዓርስና ክነግልል መሪፅና ኣለና። ናብዚ መደምደምታ ክንበፅሕ ዘገድዱና ምክንያታት ድማ ከም ስዕብ ጠቒስና ኣለና። ሕዚ ዝካየድ ጉባኤ ናይ ዞባ ደቡብን ወረዳ እንደርታን ኣባል ዘይተሳተፈሉ ዞባ ሙሉእ ኣገልካ ጉባኤ ምክያድ ንህዝብና ዝኸፍአን ናይ ህዝቢ ትግራይ ሓድነት ዝብትንን ንውድብና ድማ ናብ ሓደጋ ዝእቱን እዩ ዝብል እምነት ብምሓዝ ኣብ መንጎ ላዕለዎት ኣመራርሓ ውድብና ዘሎ ኣፈላላይ እናሰፍሐ ናብ ዝኸፍአ ጫፍ ኣብ ዝበፅሐሉ ኣብ ዝመፀሉን ንውድብናን ህዝብናን ናብ ሓደጋ ዝእቱ ምዃኑ ስለ ዝተረዳእና ማእኸላይ ቁፅፅር ኮሚሽን ከም ኣካል ኣብቲ ሕዚ ዝካየድ ጉባኤ ንባዕሉ ኣብ ዘግለለሉ ብማእኸል ዝተጣየሸ ኣሰዳዊት ኮሚቴ ዝበዝሑ ዓርሶም ኣብ ዘግለለሉ ዝካየድ ጉባኤ ሕጋውነቱን ቅቡልነቱን ኣብ ሕቶ ዝኣቱ ብምዃኑ ኣብዚ ቀረባ መዓልቲ ተዋሂቡ ዘሎ ናይ ውድብና ሕጋዊ ሰውነት ዝተመዝገበሉ ኣዋጅ 1332 ዝባር 2016 ዓ.ም ሕጋዊ ሰውነት ንምሃብ ዝተቐመጠሉ ዓንቀጽ ናይ ውድብናን ናይ ህዝቢ ትግራይን ናይ ቃልሲ ታሪኽ ዘይምጥን መኽተና ዝህስስ ምእንተ ሰላምና ዝገበርናዮ ቃልሲ እምበር ዝገበርናዮ ዓመፅ ዘየለ ምዃኑ እናተፈለጠ ዝተገበረ መዝገባ ምዃኑ እነዚ ድማ እቲ እስትራቴጂክ መሪሕነት ኣቐዲሙ ክሰርሖም ዝግባእ ስራሕቲ ከይተወገኑ ጸኒሖም ዝተፈጠረ ውድቀት ምዃኑ ስለ ዝኣመናሉ እዩ ይብሉ። ኣብ ወርሒ ሓምለ ዝተኻየደ ናይ ካድረታት መድረኽ ዝወሰናዮም ውሳነታት ማለት እውን ኣፍልጦ ውድብና ብፖለቲካዊ ውድድር ንውሳነን ናብ ንቡር ክምለስ ምስ መደራደርቲ ኣካላትን ፌደራል መንግስትን ብሰላማውን ዲፕሎማሳውን ቃልሲ ክነካይዶ ዝወሰናዮ ውሳነታት ዝጠሓሰ ኮይኑ ስለ ዝረኸቡና እዮም። ብድምር ኣብዚ ሕዚ ዝካየድ ጉባኤ ብቑዕ ምድላውን ምርዳእን ዘይተገበረሉ ብጉያ ጉያ ዝካየድ ስለ ዝኾነ መዘዙ ከቢድን ታሪኻዊ ስሕተት ይፍፀመሎ ኢልና ስለ ዝኣመና ካብዚ ጉባኤ ዓርስና ከም ዘገለልና ነፍልጥ። ዘለዓለማዊ ክብርን መጎስን ንስዋእትና።